ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና። ንሎሚ ረቡዕ 5 ሚያዝያ ዝተዳለወ ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ብርእስታቶም ክንፍለም። ኣገልግሎት ድሕነት ሽወደን ሳፑ ምስ ግብረ ሽበራ ብዝተሓዘ ሓሙሽተ ሰባት ኣብ ትሕቲ ቁፅፅር ኣትዩ። ፊንላንድ ብዕሊ ኣባል ኔቶ ድሕሪ ምዃና ድልውነት ሰራዊት ሽወደን ሙሉእ ምህላው ተገሊጹ። ኣብ ገለ ክፋላት ሽወደን ተሓከምቲ ስኒ ነዊሕ መስርዕ ክሕዙ ይግደዱ ምህላዎም ተገሊጹ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ኣገልግሎት ድሕነት ሽወደን ሳፖ ግብረ ሽበራ ንምፍጻም ውዲት ኣለዎም ኢሉ ዝጠርጠሮም ሓሙሽተ ሰባት ኣብ ትሕቲ ቁፅፅር ምእታው ትማል ኣፍሊጡ። እዞም ሰባት ኣብ ዝሓለፈ ጥሪ ኣብ ስቶክሆልም ዝተፈጸመ ምቅጻል መጽሓፍ ቁርኣን ብዝተተሓሓዘ ግብረ ሽበራ ክፍጽሙ ውጥን ዝነበሮም እዮም ክብል ሳፖ ሓቢሩ። ሳፖ መጥቃዕቲ ንምፍሻል ቅድመ ምክልኻል ክገብር ኣድላይ እዩ። እዞም ሰባት ሓደጋ ክሳብ ዘውርዱልና ክንጽበ ኣይንኽእልን ኢና ክትብል ኣብ ሳፖ ምክትል ሓላፊት ኣሃዱ ጸረ ግብረ ሽበራ ሱዛና ትሪንግሃኒን ኣብ ዝለኣኸቶ ናይ ጽሑፍ ርእይቶ ገሊጻ ኣላ። እዚ ናይ ሕጂ ስርሒት ሓዊስካ ምስቲ ኣብ ጥሪ ዝተኻየደ ምቅጻል መጽሓፍ ቁርኣን እተተሓሓዘ ኣብ ልዕሊ ሽወደን ኣህጉራዊ ግብረ ሽበራ ክካየድ ዝጽውዕን ውጥናት ብሳፖ ይምርመሩ ምህላዎም ሱዛና ወሲኻ ኣብሪሃ። እዞም ሰባት ምስ ኣህጉራውያን እስላማውያን ውድባት ግብረ ሽበራ ምትሕሓዝ ከም ዘለዎም ሳፖ ኣብ ዝሃቦ መግለጺ መልኪቱ ኣሎ። በዚ ድማ ፖሊስ ትማል ሰሉስ ኣብ ሰለስተ ቦታታት እታ ሃገር ጽዑቕ ተፍትሽ ኣካይዶም ኣለዉ። ብሕሉፍ የማናዊ ፖለቲከኛ ራሙስ ፓሉዳን ተፈጸመ ምቅጻል ቁርኣን ኣብ ብርክት ዝበላ ሃገራት እስላም ከቢድ ቁጥዕን ኩነኔን ምፍጣሩ ዝፍለጥ እዩ። ፊንላንድ ብዕሊ ኣባል ኔቶ ድሕሪ ምዃና ሰራዊት ሽወደን ድልውነቱ የማልእ ምህላው ወኪላት ገሊጾም። ፖለቲካዊ ውሳነ ጥራይና ንጽበ ዘለና፣ እንተዘይኮይኑ ሕጂ እውን ናብ ኔቶ ክንጽበር ድልዋት ኢና ክብል ምክትል ኣድሚራል ሓይሊ ባሕሪ ሽወደን ከምኡውን ኣብ ቀረባ እዋን ወኪል ሰራዊት ሽወደን ናይቲ ኣብ ብራስለስ ዝመደብሩ ኔቶ ዝኸውን ዮናስ ሃግረን ገሊጹ። ፊንላንድ ንሽወደን ቀዲማ ኣባል ኔቶ ምዃና ኣብ ዝሓጸረ እዋን ዝህልዎ ኣሉታዊ ሳዕቤን የለን ዝበለ ሃግረን፣ ፊንላንድ ኣባል ኔቶ ምዃና ንጸጥታ እቲ ዞባ ኣዝዩ ኣገዳሲ ምዃኑ ኣስሚሩሉ። ሽወደን እውን ኣብ ሓምለ ኣብ ዝግበር ጉባኤ ኣባል ኔቶ ክትከውን እያ ዝብል ተስፋ ከም ዘለዎ፣ እዚ እንድሕሪ ተጓቲቱ ግና ኣብ ዝተናውሐ ኣሉታዊ ሳዕቤን ክህልዎ እዩ ዝብል ስግኣት ከም ዘለዎ ሃልግረን ገሊጹ ኣሎ። ፊንላንድ ንሽወደን ቀዲማ ኣባል ኔቶ ምዃና ገለ ኣሉታውን ጽቡቕን ሳዕቤናት ኣለዎ። ሓደ ካብዚ ሕማቕ ሳዕቤናት ሽወደን ብምሉእ ልባ ኣብ ውጥን ምክልኻል ከይትሳተፍ ዝገብር እዩ ክብል ኣብ ዩኒቨርሲቲ ምክልኻል ሽወደን ተሓጋዚ ፕሮፌሰር ፖለቲካዊ ስነ ፍልጠት ሆካን ኤድስትሮም ይገልጽ። ጽቡቕ ጎኑ ድማ ኣብ ቀረባኣ ዘለውን ተኣፈፍትን ጂኦግራፊያዊ ጉዳያት ኣተኩሮ ክትገብረሎም ዘኽእላ ምዃኑ ኢሉ። ሽወደን ኣባል ኔቶ እንተኾይና ዝህልዋ ተራ ኣመልኪቱ ድማ ሽወደን ዘይከም ፊንላንድ ምስ ሩስያ ናይ ሓባር ደው የብላን። ስለዚ ድማ ዝዓበየ ተራ ኣብ ምቕራብ ወታደራዊ ጥረ ነገራት ዝተወሰነ ክኸውን ይኽእል እዩ ክብል ኣብሪሁ። ኣብዚ ሕጂ እዋን ዝዓበየ ብድሆ ሰራዊት ሽወደን ስነ ኣእምራዊ ምትዕርራይ እዩ ዝበለ ኤድስትሮም፣ ብዙሕ ዝጸንሐ ኣተሓሳስባታት ጌጋ ምዃኑ ምቕባልን ነዚ ምትዕርራይን ከድልየና እዩ ክብል ወሲኹ ገሊጹ ኣሎ። ኣብ ገለ ክፋላት ሽወደን ናይ ስኒ ሕክምና ዝገብሩ ተሓከምቲ ነዊሕ መስርዕ ክሕዙ ይግደዱ ምህላዎም ተገሊጹ። ምኽንያት እዚ ጸገም ሕጽረት ጸጋታት ሕክምና ስናን ዘይኮነ ኣብ መንጎ ምምሕዳራት ሽወደን ዘሎ ምቕርሒ ሓካይም እዩ ክትብል ፕሬዚደንት ማሕበር ህዝባዊ ክንክን ኣስናን ኒጉላ ስዋንስትሮም ገሊጻ። ዘይከም ካልኦት ሃገራት ኣውሮጳ ኣብ ሽወደን ሕጽረት ናውቲ ሕክምና ኣስናን የለን። እንተኾነ ግና ኣብ ዓበይቲ ከተማታት ሽወደን ጻዕቂ ሓካይም ክህሉ እንከሎ ኣብ ከም ኖርቦርተንን ቫስተርቦርተንን ግና ብዙሕ ሓካይም የብልናን ክትብል ወሲኻ ገሊጻ። በዚ ድማ ኣብ ገለ ቦታታት ዝሓሸ ጥዕና ኣስናን ዘለዎም ተሓከምቲ ንዓመታት ክጽበዩ ይግበር ምህላው ወሲኻ ኣመልኪታ። ሓጺርን ቅልል ዝበለን ምርመራ ኣስናን ክገብሩ ንዝደልዩ ሰባት እዚ ኩነታት ኣሸጋሪ ኮይኑ ኣሎ። እዚ እናኾነ ሕክምና ኣስናን ኣብ ግዜኡ ዘይምርካብ ጭንቀት ኣስናን ዴንታል ኣንግዛይቲ ክፈጥር ከም ዝኽእል ኣብ ዩኒቨርሲቲ ጎተበርግ ፕሮፌሰር ሳይኮሎጂ ኦሎቪዳ ኣተሓሳሲባ። ኩሉ ዜጋ ሽወደን ሕክምና ኣስናን ክረክብ ዝያዳ ስራሕ የድሊ ኣሎ ዝበለት ጉኒላ፣ ኣብ መንጎ ብሕታውያንን ህዝባውያንን ኣብያተ ሕክምና ኣስናን ዘሎ ምትሕብባር ክድልድል ኣተሓሳሲባ። ኣብ ቀረባ እዋናት ኣብ ከባቢ ስቶክሆልም ድሕሪ ዘጋጠመ ተኹስን ምፍንጃራትን ቀዳማይ መጋባእያ ናይቶም ምስ ዝጎነጽ ብዝተተሓዘ ተኸሱ ሰለስተ ኮተቴን ሓደ መንእሰይን ሕጂ ይካየድ ምህላው ተገሊጹ። ሰለስተ ካብዞም ኮተቴ ኣብ በዓል ልደት ኣብ ስቶክሆልም ከባቢ ጉቤንገን ናብ ዝርከብ መንበሪ ኣባይቲ ብኦቶማቲክ ብረት ጠያይቲ ብምትኳሶም እዮም ተኸሲሶም ዘለዉ። እቶም ተኸሰስቲ ነቲ ገበን ኣይወዓልናዮን ብምባል ናይ እምነት ክሕደት ቃሎም ሂቦም ኣለዉ። ክልተ ካብዞም ተኸሰስቲ ደቂ 15 ዓመት ኮይኖም ካብ ኣባይቲ ክንክን ዝሃደሙን ፍሉጥ ኣድራሻ ዘይነበሮን እዮም። ሳልሰይቶም ምስ ኣዲኣ ትቕመጥ ዝነበረት ኮይና፣ ራብዓዮም ከኣ ኣብ ኖርታልያ ዝቕመጥ ወዲ 30 ዓመት መንእሰይ ምዃኑ ፖሊስ ይሕብሩ። ኣብ ወቕቲ ዊንተር ኣብ ከባቢ ስቶክሆልም ብጠቕላላ ልዕሊ 60 ምልውዋጣት ተኹሲ ከም እተገብረን ሸሞንተ ካብዚኣቶም ቅትለት ከም እተፈጸሞምን ፖሊስ ሽወደን ሓቢሮም። ኣብ ገለ ካብዞም ንቕትለት ኣመልኪቶም ዝካየዱ ዘለዉ መርመራታት፣ ንኣብነት ኣብ እዋን ልደት ኣብ ሬምቤክ ዝተፈጸመ ቅትለት፣ ምንም ጥርጡራት ክሳብ ሕጂ ከም ዘይተታሕዙ ሬድዮ ሽወደን ጸብጺባ'ላ። ፖሊስ ስቶክሆልም ኣብ ምጅማር እዚ ዓመት ኣብ ኣፍ ደገ ኤምባሲታት ቱርክን ዒራቕን ክካየድ ተሓሲቡ ዝነበረ ምቅጻል መጽሓፍ ቁርኣን ፍቓድ ክኽልክሉ ዝኾነ መሰል ኣይነበሮምን ክብል ቤት ፍርዲ ብይኑ ሂቡ። እቲ ሰልፈኛታት ድላዮም ከይፍጽሙ ብፖሊስ ዝተገብረ ክልከላ ኣንጻር ሽወደን ዝግበር ግብረ ሽበራዊ መጥቃዕቲ ንኽውስኽ ምኽንያት ክኸውን እዩ ዝብል እዩ ነይሩ። እንተኾነ ግና ቤት ፍርዲ እቲ እተዋህበ ምኽንያት ኣዕጋቢ ኣይኮነን ክብል ኣዋዲቕዎ ኣሎ። ሓሳብካ ናይ ምግላጽን ምእካብን መሰል ብቕዋም ሽወደን ሕጋዊ ድጋፍ ዘለዎም ተግባራት ምዃኖም እቲ ቤት ፍርዲ ኣስሚሩሉ ኣሎ። ኣብዚ ሰሙን ፖሊስ ኖርወይ ዝበዝሐ መጠን ዕጸ ፋርስ ኮኬይን ኣብ ትሕቲ ቁጽጽር ኣትዮም። እዚ 8 ኩንታል ዝምዘን ዕጸ ፋርስ ኣብ ኦስሎ ኣብ ውሽጢ ሳናዱቕ ፍረታት እዩ ተሓቢኡ ተረኺቡ። እቲ ዕጸ ፋርስ ዝተታሕዘ ሰብ መዚ ኖርወይ ካብ ፖሊስ ጀርመን ብዝረኸቦ ሓበሬታ እዩ። ፖሊስ ጀርመን እውን ትማል ሰሉስ ኣብ ፖትስዳም 12 ኩንታል ዕጸ ፋርስ ኣብ ትሕቲ ቁጽጽር ምእታዎም ማዕከን ዜና ኖርወይ ኒውስ ሓቢራ። እዚ ዕጸ ፋርስ ኣበየናይ መዓልቲ ከም እተታሕዘ፣ እቲ ፍረታት ከኣ ካበይ ከም ዝመጸ ፖሊስ ሓበሬታ ካብ ምሃብ ተቖጢቦም ኣለዉ። ምስዚ ወንጀል ብእተተሓሓዘ ክሳብ ሕጂ ኣብ ትሕቲ ቀይዲ ዝኣተወ ሰብ የለን። ኣብ ታሪኽ ኖርወይ ዝበዝሐ ኣብ ትሕቲ ቀይዲ ዝኣተወ ዕጸ ፋርስ እዚ እዩ ዝበለት ኣፈኛ ፖሊስ ግሬት ሌን መትሊድ፣ እዚ ዕጸ ፋርስ ንዕዳጋ ኖርወይ ተባሂሉ ዝኣተወ ድዩ ወይስ ኖርወይ ከም መሰጋገሪት እያ ተሓሲባ ዝብል ክጣለል ከም ዘይተኻእለ ወሲኻ ገሊጻ። ኣብ ውሽጢ ኖርወይ ኣባላት ዘለውዎ ሰፊሕ መርበብ ምህላው ንፈልጥ ኢና ክትብል ሌን ንማዕከን ዜና NTB ሓቢራ ኣላ። እቲ ናይ ፍሩታ ሳንዱቕ ካብ ዝዓበየ መከፋፈሊ ፍረታትን ኣሕምልትን ዝኾነ መኻዚኖ ባማ ዝመጸ ምዃኑ ኣፈኛ እቲ ኩባንያ ፒያ ጉልብራንሰን ገሊጹ ኣሎ። ቅድሚ እዚ ፍጻመ ዝዓበየ ዝተታሕዘ ዕጸ ፋርስ ኣብ 2012 ኮይኑ፣ ልዕሊ 1 ኩንታልን ፈረቓን፣ ኣብ 2013 ከኣ 1 ኩንታልን 45 ኪሎን ዕጸ ፋርስ ኣብ ሳናዱቕ ፍረታት ከም እተታሕዘ ኖርወይ ኒውዝ ወሲኻ ጸብጺባ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ግብጺ ኣብታ ካብ ካይሮ ብወገን ምብራቕ 45 ኪሎ ሜትር ርሒቓ እትርከብ ሓዳስ ምምሕዳራዊት ርእሰ ከተማ ክብረ ወሰን ዝሰበረ መስጊድ ሰሪሓ። እንተኾነ ግና ንሓደ መስጊድ ክንድዚ ወጻኢ ምግባራ ብዙሕ ነቐፌታታት ይበጽሓ ኣሎ። መንግስቲ ግብጺ ኣብ ካይሮ ብጻዕቂ ዝርከብ ህዝቢ ንምስፋር ኣብ ምድረ በዳታ ሃገር ሓዳስ ከተማ ኣብ ምህናጽ ከም ዘሎ ጸብጻባት የመልክቱ። መጠን ዝቕባበ 30 ሚእታዊት በጺሑ፣ ዋጋ መነባብሮ ኸኣ ኣዝዩ ወሲኹ ኣብ ዘለወሉ እዋን፣ እዚ ዓቢ መስጊድ ክህነጽ ዝወድኦ ገንዘብ ኣብ ማሕበራዊ መራኸቢታት ዓቢ መዘራረቢ ኮይኑ ኣሎ። እዚ ህንጻ መስጊድ ማእከል ባህሊ እስልምና ኮይኑ፣ ክሳብ 107,000 ሰባት ኣብ ሓደ እዋን ከስግድ ዝኽእል 19,000 ትርብዒት ሜትሮ ስፍሓት ኣለዎ። ንኽህነጽ 25.9 ሚልዮን ዶላር ዝወድኦ ኮይኑ፣ ኣብ ኣህጉር ኣፍሪቃ ብስፍሓቱ ካልኣይ ደረጃ ዝሕዝ እዩ። እዚ መስጊድ ሰለስተ ክብረ ወሰናት ዓለምና ዝሰብር እዩ ብምባል ብመንግስቲ ዝውነና መራኸቢ ብዙሃን ነቲ መስጊድ ኣብ ምውዳስ ይርከባ። እቲ መስጊድ ኣብ ዓለምና ዝነውሐን ብኣዝዩ ዝጸበቐ ኣገባብ ዝተጸርበን መስበኽያ ማለት ፓልፒት ዘለዎ እዩ። እቲ ካልኣይን ሳልሳይን ክብረ ወሰናት ከኣ ተንጠልጣሊ መብራህቲ መስጊድ እዮም። እዚ ተንጠልጣሊ መብራህቲ 243 ኩንታል ዝምዘን ኮይኑ ክሳብ 22 ሜትሮ ስፍሓት ኣለዎ። ግብጺ ኣብዚ እዋን ኣብ ከቢድ ቁጠባዊ ቅልውላው እትርከብ ሃገር እያ። ዓሚ ባጤራ እታ ሃገር ዋግኡ ብመንጽር ዶላር ብፍርቂ ጎዲሉ እዩ። ዝቕባበ ኣብ ዝሓለፈ 5 ዓመታት ናብ ዝለዓለ ጠርዙ በጺሑ ይርከብ። በዚ ድማ እዮም ብዙሓት ዜጋታት እታ ሃገር ኣብ ከምዚ ዝበለ ጽንኩር ቁጠባዊ ኩነታት ንመስጊድ ክንድዚ ገንዘብ ምጥፍኡ ብብርቱዕ ዝነቕፍዎ ዘለዉ። ሓደ ናይ ፌስቡክ ተጠቃሚ፣ "እዚ ጠገለ ዘይብሉ ምሕሻሽን ዕብዳንን እዩ። ንስኻትኩም ዝኸበደ ተንጠልጣሊ መብራህትን ዝነውሐ መስበኽያን እናበልኩም፣ ህዝቢ ግብጺ ግና ብዛዕባ ዝምስሖን ዝድረሮን እዩ ዝጭነቕ ዘሎ። ሽግር ህዝቢ ዝፈትሕ እንተኾይኑ፣ ነዚ መስጊድ ብምሉኡ እንተትሸጥዎ ምሓሸ ክብል ጽሒፉ ኣሎ። እምበኣር ክቡራት ሰማዕትና፣ ንሎሚ ረቡዕ 5 ሚያዝያ ብሃርመኒ ሚድያ ዝተዳለዉ ሓጸርቲ ዜናታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና ነመስግን። ሰላም።